ዝተሰረቐት መኪና ገዚኡ ሓደ ንፈልጦ ሓውና ማለት እዩ። እታ መኪና ከም ዝተሰረቐት ስለ ዘይፈለጠ ምስ ገዝኣ ድሕሪ 2 ወርሒ ማለት እዩ እታ መኪና ከም ተሰረቐት ፈሊጡ መዓጣጣ መፂዎ። ሕጂ ኣይፈተሻን ድዩ? ንምንታይ ኮይኑ ደየረጋገፀ? ንምንታይ እዩ ቸገሩ ኩሉ ርኢ ደይገዝኣ? ብዙሕ ሕቶ እዩ እዚ ክምለስ ዘለዎ። ኣነ ግን እቲ ሰብ እዚ ብኸመይ ተጋጊኩም ክፈልጥ ደሊ። ብኸመይ እቲ ጌጋ ክድገም ከም ዘይብሉ መፍትሒ ንፈጥር ኢና ክንዛረብ ሎም መዓልቲ። ስለዚ ዝተሰረቐት መኪና ከመይ ኢልና ንፍትሽ፣ ከም ተሰረቐት ኣረጋጊፅና ኸ ከይገዛእና ካብ ብዙሕ ሽግራት ብኸመይ ንድሕን ዝብል ኣርእስቲ ኢና ናይ ሎም መዓልቲ ክንዛረብ። ሰናይ ምክትታል። ሕራይ፣ ሕዚ ንፈልጦ፣ ኣነ ዝፈልጦ ወዲ ማለት እዩ፣ ሽሙ ክጠቕሶ ኣይደልን እየ፣ እንተኾነ ንመምሃሪ ክኸውን ኢለ እየ ኣምፂኣ ዘለኹ። ኣብ ፌስቡክ ማርኬት ፕሌስ መኪና ክገዝእ ይናደ ነይሩ። ይደሊ፣ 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 ሓንቲ ኒሳን ኣልቲማ እያ ወቓሕ ኢላቶ፣ "Is this available?" ኢሉ ይፅሕፈሉ ማለት እዩ ብፌስቡክ። "Yeah, it's available" ይብሎ። "Okay, is this the last price?" ገለ የዕልሉ ማለት እዝን እዝን ይበሃሉ። መጨረሻ 8800 ተራዲእዎ ብቴሌፎን ማለት እዩ። ከይዱ ይሪኣ እሞ፣ ምስ ረኣያ ከምቲ ናይ ብሓቂ ኣብ ማርኬት ማለት እዩ እታ መኪና ሓዳሽ እያ ነይራ። ማለት ብዙሕ ኪሎ ሜተር ኣይከደትን፣ ሓዳሽ እያ፣ ፅብቕቲ እያ፣ ወላ ሓንቲ ሽግር ኣይነበራን። ሶ ይዝውራ እሞ ዝውራ ዝውራ ኣብኣ ከሎ ፈተያ ብሎ ቢል ኦፍ ሴል ይፅሕፉ። ሕጂ እታ ቢል ኦፍ ሴል፣ ቢል ኦፍ ሴል ማለት ከዓ ፀኒሐ ክገልፆ እየ። ምስ ፈረሙ እዚ ሰብ እዚ እታ መኪና ኣብ ገዛ ድሮፕ ገይሩ እቲ ነታ መኪና ዝሸጠሉ እታ ላይሰንስ ፕሌት ማለት እዩ ፍትሕ ፍትሕ ኣቢሉ ሒዝዋ ይኸይድ። ድሕሪኡ ሰብ እዚ ኣይረኣዮን፣ ወዲ እዩ። እዚ ሓበሻ ዓርክና ማለት እዩ ነታ መኪና ምስ ገዝኣ ኢንሹር ኣይገበራን። ሕጂ ምስ ገዛእካያ መኪና ናብ ሬጅስትሪ ኢኻ ትኸይድ ከም ንቡር ማለት እዩ። ሬጅስትሪ ማለት ናይ መመዝገቢ ማለት እዩ፣ ነዞም ኣብዚ ዓዲ ዘይተቐመጡ ማለት እዩ። ኬድካ ተመዝግባ እሞ መሰ መዝገብካያ፣ ኦኬ፣ እዛ መኪና እዚኣ ክንድዚ ዋና ነይሮማ፣ ኣክቲቭ ድያ ሪቢልድ ገለ መለ ኩሉ ሕብሩኻ እዮም ኣብቲ ሬጅስትሪ። ዕዳ ኣለዋን የብላን ነግሩኻ እዮም ኣብቲ ሬጅስትሪ ማለት እዩ። ሕጂ እዚ ከይመዝገባ 2 ወርሒ ይገብር። 2 ወርሒ ምስ ገበረ፣ ከመዝግባ ኢሉ ኣብቲ እንዳ ሬጅስትሪ ምስ ከደ፣ እታ ጓል፣ "ዋ፣ እዛ መኪና እዚኣ ሲ ከም ተሰርቀት ንርኢ ኣለና" ኢላቶ። ሕጂ እሱ ኮፍ ደበላ ኣብ ገዝኡ ን2 ወርሒ፣ ናይ ስራሕ ድለለዮ ክረክብ ኣይከኣለን። ካብዚ ዓዲ ውፅእ ኢልካ ስራሕ ረኺቡ ማለት እዩ። እዚ ፎርት ማክሙሪ ዝበሃል ኣሎ፣ ካብ ኤድመንተን ውፅእ ኢልካ ትሰርሓሉ ማለት እዩ። ኣብኡ ምስቲ ሕጂ ኣብዚ ዓዲ ይንቀሳቐስ ነይሩ። ቀጥታ ኣብኡ 2 ሰሙን ይሰርሕ፣ ድሓር ኣብዚ ይመፅእ። ዝኾነ፣ እታ መኪናስ ከየመዝገባስ ነዊሕ ይገብር ማለት እዩ። መጨረሽኡ ስዑ ከመዝግባ ኣብቲ ሬጅስትሪ ምስ ከደ፣ "እዛ ተሰሪቓ እያ" ገለ ይብልዎ። ክንደይ ላዕልን ታሕትን ኮይኑ ሰሓቦ ጉተቶ፣ "እዚ ዶ እዚ እሞ ኣነ ካብዚ እየ ገዚአያ ካብዚ ሰብ እዚ ንህለት ወረቐት?" እቲ ቢል ኦፍ ሴል የርእዮም። በቃ ኣብቲ ቢል ኦፍ ሴል ሽዑ ተረኣዩ ሽም ኣሎ። እቲ ላይሰንስ ናይቲ ሰብ ግን ኣይፀሓፎን። ኣብቲ ላይሰንስ ሽሙ ጥራይ ፅሒፉ። ሕጂ በቃ እዚኦም እቶም ሬጅስተር ከዓ ፖሊስ ኣይኮኑን። ፖሊስ እዩ ነዚ ጉዳይ እዚ ኢንቨስቲጌት ገይሩ ድፈትሖ ማለት እዩ። ዝኾነ እዚ ሓውና ኣብ ክንደይ ደይሓሰቦ ደይተፀበዮ ድራማ ኣትዩ። ሕጂ እዚ ወዲ እዚ ሓድሽ እዩ ንካናዳ፣ በቃ ንህይወቱስ ኣብ መስመር ኦርደር ክእቱ እዩ ዝንቀሳቐስ ዘሎ። ከምዚ ዓይነት ክጋጥመካ ከሎ ሽዑ ሾክ ኢኻ ትኾን፣ ትራውማታይዝ ኢኻ ትኾን። ማለቱ 8500 ንገለ ይብላ። That's ብጣዕሚ ብዙሕ ገንዘብ እዩ። እሞ ኸዓ ንመኪና ከምኡ ውፂኻ፣ እሞ ኸዓ ከይጠቐምካ ተሰሪቓ ክብሉኻ ኣብ ደይሓሰብካዮ፣ ኣብ ማይ ኣትዩ ማለት እዩ ገንዘብ። Anyway፣ ፍታሕ መኪናስ ከመይ ኢላ ተሰሪቓ ድያ ኣይተሰረቐትን ኣቐዲምና ከም ሌና ንፈልጥ። ቀዳመይቲ፣ ኩሉ ግዜ እዛ መኪና እዚኣ ተሰሪቓ ኣይተሰረቐትን ብኦንላይን ቸክ ክንገብሮ ንኽእል ኢና። ሕጂ መብዛሕትኡ ሰብ ሬጅስትሪ ከይዱ፣ ንዓኻ ክብል ኩሉ ግዜ ሬጅስትሪ ኣይከይድን እዩ። ሬጅስትሪ ከይዱ ቸክ ገይሩ ገለ ኣይመፅእን እዩ። ኣነ ኣብዚ እታ ቢል ኦፍ ሴል ትብል ወይ መኪና ክትገዝኡ ከለኹም መጨረሻ ማለት፣ ሕጂ መጨረሻ ንክንበፅሕ፣ ርኢኹማ እታ መኪና ዓጊብኩም፣ ኦኬ፣ ዓጊበ ኣለኹ ኣነ ክገዝኣ እየ ክትብሉ ከለኹም እንታይ ትገብሩ ንኸተረጋግፁ ተሰሪቓን ኣይተሰረቐትን? ተረዲእኩምኒ? ከም ተሰረቐትን ኣይተሰረቐትን ንኸተረጋግፅሲ እንታይ ቸክ ትገብር? ኣብዚ ከሪአኩም እየ ማለት እዩ። ሕራይ፣ እዚኣ እታ ቢል ኦፍ ሴል እያ ትበሃል። እዚኣ እያ ከዓ እታ መኪና ክትገዝኣ ከለኻ እንታይ እንታይ ዶኩመንቲ ክትፅሕፎ ዘለካ ማለት እዩ። ቀዳመይቲ ቢል ኦፍ ሴል ኣብ ላዕሊ ፅሑፍ ኣለዎ፣ ቢል ኦፍ ሴል ዝብል። ክሊር ክኸውን ቸክ ክገብሮ እየ። ዋ፣ ብልክዕ እያ፣ ክሊር ኣሎ። እዚኣ እታ ቢል ኦፍ ሴል ትበሃል። ኣበይ ፕሪንት ትገብሮ፣ ካበይ ተውፅኦ፣ ኩሉ ክሕብረኩም እየ። መጀመርታ ግን እታ ቢል ኦፍ ሴል ትረዳኣና። ገለገለ ሰባት ሲ ደሓር ማለት እዩ፣ ኣነ ድሕሪ ክንደይ እየ ፈሊጠ ከምኡ ከም ዘጋጠሞ ገለመለ። ሕጂ ብኸመይ፣ እዚስ ብኸመይ ኣጋጢሙ እዚ ጌጋ? ስለዘይፈልጥ። እታ ቢል ኦፍ ሴልስ ብኸመይ ትመልእ ኣይፈልጥን እዩ። እንታይ እቲ ኣገዳሲ ዶኩመንት ኣይፈልጦን እዩ። እንታይ ኢልካ ኢኻ ትመልእ? ብቐሊሉ ማለት ሲ ንኸየጋጥም ሲ ንኔክስት ታይም ብሓፂሩ እዛ ቢል ኦፍ ሴል ብኸመይ ትመልኣስ ዘይትፈልጡ ሰባት ኣሎ። ፀገም የብሉን። ሕጂ ከርእየኩም እየ። ካብ ሕጂ እኒኦ ግን እንተ ደኣ እዛ ቢል ኦፍ ሴል ብኸመይ ትመልእዋ ፈሊጥኩም፣ እቲ ኣገዳሲ ኢንፎርሜሽን ካብቲ ሰብ ክፀሓፍ ዘለዎ መታን ንስኻትኩም ሽዑ ኔክስት ታይም ዝኾነ ተጋጢሙ እንሀለ እንዶ በታ ሽሙን ላይሰንሱ ክነትሕዞ ንኽእል ክትብል ትኽእል ኢኻ። ኦኬ? ሓራይ። ናው፣ መጀመርታ እዛ ቢል ኦፍ ሴል እንታይ ትብል ኣላ? Please print clearly። ብንጹር ክጸሓፍ ዘለዎ ማለት እዩ። Section 1 and 2 must be completed in order to make this bill of sale acceptable for vehicle registration። ቀዳማይን ካልኣይን ሴክሽን፣ ሴክሽን 1 እዚ እዩ ማለት እዩ፣ እዚ ሴለርስ ኢንፎርሜሽን ድብል ዘሎ። ሴክሽን 2 ከዓ እዚ ብታሕቲ ዘሎ ማለት እዩ፣ እዚ መፈረሚ ዴትድ ኣት ኢሉ ድጅምር ዘሎ ካብዚ ንኔው ዘሎ። ስለዚ ሴክሽን 1 and ሴክሽን 2 ክሊርሊ ክንጽሕፎ ኣለና እንተ ደኣ እዚ ቢል ኦፍ ሴል ቫሊድ ክኸውን ኮይኑ ማለት እዩ። ካልኣይ፣ completion of section 3 on the back form is optional። ሴክሽን 3 ሕጂ ዝብሎ ዘሎ እዚ እዩ ማለት እዩ፣ እዚ ብድሕሪት ዘሎ ኦፕሽናል እዩ፣ ግዴታ ኣይኮንካን እዚ ትመልኦ። እንተኾነ ግን ክንመልኦ ከም ዘለና ክትፈልጡ ኣለኩም። ንስኻትኩም ኦኬ ምልኣዮ በልዎ ነቲ ዝሸጠልኩም ዘሎ መኪና። ድሕር ደይ መላኣልኩም ተጠራጠሩ። ንምንታይ ድሓር ክነግረኩም እየ። ኣራይ፣ ጽቡቕ። Now እንታይ ይብላ ኣሎ? Two copies of this bill of sale should be completed. The buyer keeps the original and the seller keeps the copy። እቲ መኪና ዝገዝእ ዘሎ እዛ ኦሪጂናል ወረቐት ወስዳ፣ ነዛ መኪና ዝሸጠልኩም ዘሎ ሰብ ከዓ ፎቶኮፒ ይወስድ፣ ንዑ ንረሲት ማለት እዩ፣ ንዶክመንት ንፅባሕ ንጎሲ ረሲት ንክህልዎ እዛ መኪና ሸይጠያ መበሊ ዝኾነ ነገር ተመፅዩ። ምክንያቱ እዚ ዋና መኪና ንዓኹም ዝሸጠልኩም፣ እስኻትኩም እንተ ደኣ ብድሕሪኡ ገለ ሃሪምኩም ተሓታቲ ኣይኮነን። እታ መዓልቲ እታ ዕለት እቲኣ ሸይጡልኩም ወዲኡ ኣሎ። ተረዲእኩምኒ? ምስክርነት እዩ ናትኩም ወረቐት ኢድኩም ዝተፈረምኩምላ ማለት እዩ። ኦኬ፣ ጽቡቕ። ሴክሽን 1 እንታይ ይብላ ኣሎ? Sellers information። Sellers information እንታይ ማለት እዩ? እቲ ነታ መኪና ዝሸጣ ዘሎ ዋና መኪና ማለት እዩ። ንኣብነት ኣነ እዛ መኪና ዋና ኮይነ እሸጣ ኣለኹ፣ ኣነ ኣብዚ ዝጽሕፎ ሽመይ፣ last name and then second name, last name, first name and second name። Last name ሕጂ ናተይ ወልደ ዮሃንስ እዩ። First name ሽመይ ቤንሁር፣ second name ከዓ መሓሪ። ከምኡ ገይረ ይመልኦ ማለት እዩ። ቁጽሪ ቴሌፎን፣ ኣድረስ፣ ስትሪት፣ ሲቲ፣ ታውን፣ ፕሮቪንስ፣ ስቴት። እዚ ኣድራሻና ማለት እዩ፣ ዝቕመጠሉ ስትሪት፣ ሲቲ ከተማና ማለት እዩ። ኣብ ሰዓት እዚ ኤድመንተን ማለት እዩ። ፕሮቪንስ ከዓ ኣልበርታ ማለት እዩ፣ ዝንቕመጠሉ ዘለና ፕሮቪንስ። ፖስታል ኮድ ከዓ T5M 0897 ገለገለ ከምኡ እዩ ድብል፣ T5 ገለ ኢሉ ዝጅምር ኣብ ኤድመንተን ተለኹም ማለት እዩ። ኣብ ካልእ ፕሮቪንስ ተለኹም ከዓ ናቱ ፖስታል ኮድ ኣለዎ። ኣድረስኩም እንድሕር ደኣ ኣብ ማፕ ኣቲኹሞ እቲ ፖስታል ኮድ ክትበኩም እያ ባዕላ እታ ማፕስ። ስለዚ ብዙሕ ኣጨናቂ ኣይኮነን። ድሕሪኡ ቬሂክል ኢንፎርሜሽን፣ እዚኣ ኣገዳሲት እያ፣ ናይታ መኪና ሓበሬታ ማለት እዩ። ኣብዚ እዛ መኪና ናይ ክንደይ ዓመተ ምህረት እያ፣ year, make, model, style። እዛ መኪና ንኣብነት 2012 ቶዮታ ኮሮላ፣ ስታይል እንታይ እያ፣ ሰዳን ድያ፣ ኩፕ ድያ ገለ ትፅሕፍዎ ኣብዚ ማለት እዩ። Vehicle identification number፣ እዚኣ ቪን ትበሃል፣ 17 ቁፅሪ እየን። ነታ መኪና ብስፔሻል፣ ነታ መኪና ብልክዕ ኣየናይ ዓመተ ምህረት እያ፣ እንታይ ዓይነት ሞተር ኣለዋ፣ ኩሉ ዝገልፅ ሓበሬታ እዩ። እዘን ቁፅርታት እዚአን ነታ መኪና ስፔሻል እየን፣ ስፔሻል ዶኩመንት ናይታ መኪና እያ። ስለዚ ኣብዚኣ ብልክዕ ትፅሕፍወን። ገለገለ ሰባት ኣብ ቪን ክትጋገዩ ይርእየኩም እየ። እንድሕር ደኣ ተጋጊኹም ክትፍርሙ ኣለኩም ኣብቲ ላዕሊ፣ እስኻን እቲ ዋና መኪናን። ምክንያቱ ጌጋ ተሎ ባዕልኹም ከድኩም ዝፀሓፍኩሞ ክመስል ይኽእል እዩ። It has to be clear ክኾን ኣለዎ። ጌጋ ክህሉ የብሉን። ምናልባት ጌጋ ተጌርኩም ኣብ ልዕሊኣ ፈርሙ። ከም ተመራፂ ክልተ ቢል ኦፍ ሴል ሒዝካ ምሽ ትኸይድ፣ ዝኾነ ጌጋ ተፈፂሙ ኣብቲ ካልኣይቲ ወረቐት ኩሉ ትፅሕፎ ማለት እዩ። ኦኬ፣ ቦዲ ከለር፣ ሕብሪ መኪና፣ ሩፍ ከለር፣ እንተ ደኣ በበይኑ ኮይኑ ማለት እዩ። ኦዶሜተር ሪዲንግ፣ ክንደይ ማይሌጅ ከይዳ እታ መኪና ማለት እዩ። ባየርስ ኢንፎርሜሽን፣ እዚ ናይቲ መኪና ዝገዝእ ዘሎ ሓበሬታ ማለት እዩ። ንስኻ እንተ ደኣ መኪና ትገዝእ ኣለኻ፣ ሽምካ፣ ሽም ኣቦኻ ወይ ሽምኪ፣ ሽም ኣቦኺ፣ ሽም ኣቦሓጎኺ፣ ቁጽሪ ቴሌፎን፣ ኣድረስ ማለት እዩ፣ ከተማ፣ ፕሮቪንስ ኤንድ ፖስታል ኮድ። ናትካ ሓበሬታ ብቐጥታ ኣብዚ ትመልኦ ማለት እዩ። Vehicle was sold for the sum of፣ እዛ መኪና ብክንደይ ዋጋ እያ ተሽጣ ደላ? ኣብዚኣ sum written in full፣ ንኣብነት 5500 እንተ ደኣ ኮይኑ፣ $5,500 only። ንኣብነት 8800 እንድሕር ደኣ ተሸይጣ፣ $8,800 only፣ ብኦንሊ ወድእዎ። ኦኬ፣ ጽቡቕ። ሽዑ ብዶላርስ ከዓ ክንደይ እያ ተሸይጣ? ኣብኡ 8800 ምጽሓፍኩም ሃሽ ጌርኩም ዕጸውዎ። ካብኡ ይቅጽልኒ። ኦኬ፣ ሴክሽን 2። ኦኬ፣ ሴክሽን 2፣ መዓስ እያ ትሸጥ ደላ እዛ መኪና? ኣብ መዓስ ዕለት ማለት እዩ። ሕጂ ኣበየናይ ከተማ፣ ሲቲ ኦር ታውን ብላ ኣሎ፣ ብዝታሕት ትሪኦ ኣለኹም። ሴክሽን 2 በፂሕና ኣለና። Dated at city Edmonton, province Alberta, country Canada, on ዕለት እያ እዚኣ። ኦን ትብል ዘላ እዚኣ ዕለት ማለት እያ። ዕለት ናይታ መዓልቲ እቲኣ እታ መኪና ትሸጣ ደላ። ሽዑ ብታሕቲ እንታይ ይብላ ኣሎ? I certify all the information shown above is true to best of my knowledge። ብሓቂ እዚ ኩሉ ዝተመልአ ሓበሬታ ሓቂ እዩ። ኣነ ከም ዝርድኣኒ ናይ ብሓቂ እዩ፣ ጌጋ ኣይፈጸምኩን ኢለ እየ ጽሕፎ ኣለኹ ኢልኩም። Signature of buyer፣ signature of buyer፣ እቲ ዝገዝእ ዘሎ በዚ ክልተ ሳብ ይፍርም። እዛ ሳልሰይቲ ከዓ ናይ ዊትነስ እያ፣ signature of witness። ስለዚ ክልተ ሳብ ንስኹም ትፍርሙ፣ ሳልሳይ ከዓ እቲ ሓደ መሰኻኽር ማለት እዩ። ኣብዚኣ ካልኣይቲ ከዓ signature of seller፣ signature of seller፣ ሸቃጢ መኪና ኣብዚ ይፍርም። እዛ ሳልሰይቲ ከዓ signature of witness፣ እቲ ዓይኒ መሰኻኽር ከዓ ኣብዚኣ ይፍርም ማለት እዩ። ሴክሽን 3። ናው እዚኣ ኦፕሽናል እያ፣ ማለት ግዴታ ኣይኮንካን ትመልኣ። ኣነ ግን ናተይ ምኽሪ ክህበኩም እየ ኣብዚ። ነቲ ዝሸጠልኩም ዘሎ ሰብ ምልኣያ በልዎ። እቲ ምኽንያት ሕጂ ከብርሃልኩም እየ። The vehicle described on the front of this form is, check the appropriate boxes. ኦኬ፣ እቲ ነዛ መኪና ዝምልከት ቲክ ግበሮ። Free of all liens and encumbrances። ዝኾነ ዕዳ ወይ ዝተረፈ ዘይተኸፍለ ገንዘብ ኣለዋ ድዩ ወይ የብላን? እንተ ደኣ ዕዳ ዘይብላ ኮይና፣ free of all liens፣ ዕዳ የብላን ማለት እዩ፣ የስ ትብል። እንተ ደኣ ዕዳ ኣለዋ ግን ኖ ትብል ማለት እዩ። If no, please give names of the liens holders። እንተ ደኣ ዝኾነ ዕዳ ሃልይዋ ግን እቶም ነዚ ዕዳ ዝውኑ ወይ ዝሃቡኻ ክትጽሕፍ ካምፓኒ ወይ ሽም። ኦኬ፣ መብዛሕትኡ ግዜ የስ እዩ ክኸውን። Free of all liens፣ ዕዳ የብለይ፣ ዕዳ የብላን ዲኻ ትብለና ዘላ? እወ የብላን ዕዳ። Being paid in full፣ ብሓንሳእ ዲኻ እቲ ገንዘብ ትኸፍሎ ዘለኻ ዋላስ ገሊኡ ብካሽ፣ ኢ-ትራንስፈር፣ ቸክ፣ ከክንደይ ኢኻ ትኸፍል ዘለኻ ብልክዕ ኣብዚ ትጽሕፎ። Being paid in full ዝብል ዘሎ ማለት እዩ። ድሓር payment terms cash፣ ዝበዝሕ ግዜ ብካሽ እየ ዝኸፍል ኣነ። እንተ ደኣ ብዙሕ ገንዘብ ኮይኑ ከዓ ኢ-ትራንስፈር ኢለ ይገልጾ። ኣብዚ ኣደርስ ኢ-ትራንስፈር ይብል። Vehicle was last registered in፣ ንመጨረሻ ግዜ እዛ መኪናስ ኣበይ እያ ተመዝጊባ ነይራ? ንስኻስ ንኣብነት ኣነ ሸያጥ መኪና ተኮይነ ኣበይ መዝጊበያ ነይረ? ኣብ ኤድመንተን ኣልበርታ ኢለ፣ ፕሮቪንስ ኣልበርታ፣ ካንትሪ ካናዳ ማለት እዩ። Special conditions of sale if any። እዚኣ ስፔሻል ኮንዲሽንስ ዝበዝሕ ሰብ እንታይ ኢሉ እዩ ድመልኣ? ናን እዩ ድመልእ። ምክንያቱ እዛ መኪና እዚኣ ዝኾነ ጸገም የብላን፣ እዚ ዓይነት ማለት ዝኾነ ተወሳኺ ስፔሻል፣ እንተ ደኣ where is as is ኮይኑ፣ where is as is ማለት ኣብ ደላቶ ከም ደላቶ ማለት እዩ። እዞም ሰባት እዚኦም ኣብ ደላቶ ከም ደላቶ እዮም ዝሸጡልካ ኣለዉ፣ ተሓታትነት የብሎምን። ኦኬ፣ ከምኡ ማለት እዩ። ሶ ሳምታይምስ ከምኡ ከጋጥመኩም ይኽእል እዩ። That's why መካኒክ ሒዝኩም ትኸዱ። ኦኬ፣ እቲ መካኒክ ቸገረልኩም መታን። Okay, the law in the province of Alberta requires the vehicle to be insured prior to registration. Documentary proof the vehicle insurance is required. እዛ መኪና እዚኣ ናብቲ ሬጅስትሪ ከተመዝግብዋ ክትከዱ ከለኹም ግድን ኢንሹራንስ ክትድውሉ ኣለኩም መጀመርታ። ሶ መጀመርታ መኪና ትገዝእ፣ ድሓር ናብ ኢንሹራንስ ትድውል። ናብ 10 ኮኑ ናይ ኢንሹራንስ፣ TD፣ ሚሌኒየም፣ ኮኦፐሬተርስ፣ ካልእን ካልእን። ኢንታክት ትብሎ ኣሎ ምሽ? እታ ንዓኻ ተዋጽኣካ ኢንሹራንስ ትሕዝ፣ ዋጋ ትሰማማዕ። Let's say ንወርሒ 250 ሎምኻ ፉል ካቨሬጅ ዋን ወይ ድዩ ቱ ወይ ድዩ ኢንሹራንስ ምስ ሓዝካ፣ እታ ፒንክ ስሊፕ ብወረቐት ናብ ገዛኻ ክሰዱልካ 2 ሰሙን 3 ሰሙን ይወስድ እዩ። ቀጥታ ግን ብኢሜይል ሰዱልካ እዮም፣ ቴምፖራሪ ኢሎም ማለት እዩ። በታ ቴምፖራሪ ሽዑ ሒዝካ ናብ ሬጅስትሪ ትኸይድ። ኦኬ፣ ብቴሌፎንካ ዋላ ሒዝካ ትኸይድ ምሽ ተርእዮ፣ ኢንሹራንስ ከም ትገበርካላ ምስ ፈለጡ እዮም እታ መኪና ድምዝግቡልካ። ኦኬ፣ ጽቡቕ። A vehicle entering Alberta from another jurisdiction requires safety inspection. Information can be obtained from a registry agent. Recent local registry agents can be found in the telephone directory super pages under the license service. Visit Alberta Government Services website at www comprehensive registry and consumer information and services. ኦኬ፣ እዛ መኪና እዚኣ እንተ ደኣ ንኣብነት ካብ ቶሮንቶ ኦንታሪዮ ንኤድመንተን ኣልበርታ ትመጽእ ኣለኻ፣ ወይ ካብኡ ትገዝኣ ኣለኻ እዛ መኪና። ኣብዛ ዓዲ ምስ መጸት ቅድሚ ኣብቲ ሬጅስትሪ ምምዝጋባ፣ out of province inspection፣ out of province inspection፣ እዚ ማለት ካብ ካልእ ፕሮቪንስ ትኣቱላ ንኤድመንተን፣ ስለዚ ኢንስፐክሽን ክትገብር ኣሎ። ስለዚ ገለገለ ሰባት ካብ ቶሮንቶ ኦንታሪዮ መኪና ተገዚእኩማ ኣብዚ ዓዲ ቀጥታ ኣይኮንካን ሬጅስተር ትገብር፣ ግድን out of province inspection ክትገብረላ ኢኻ። ኦኬ። In addition to the bill of sale, see other identification is required to obtain Alberta registration where possible. Obtain section 2 previous Alberta. ብዙሕ ማራ ኣገዳሲ ይኮነን እዚ። ኦኬ፣ ንኣብነት እዛ መኪና እዚኣ ሕጂ ዝኾነ ተሰሪቓ ድያ ገለ ድያ፣ እንተ ደኣ ክትፈልጡ ደሊኹም ሪፖርት ናይዛ መኪና ሕጂ ከም ካርፋክስ ማለት እዩ። ካርፋክስ ሕጂ እዛ መኪና ሓደጋ ነይርዋ ድዩ፣ ኣበይ ሰርቪስ ተገይራ፣ ቅድሚ ሕጂ ክንደይ ዋናታት ነይሮማ፣ ኩሉ ሪፖርት ድበካ ኣብቲ ሬጅስትሪ ፕሪንት ኣውት ክትገብሮ ትኽእል ኢኻ። ዝበዝሕ ግዜ ኣነ ሓንቲ መኪና እንተ ደኣ ባሂላትኒ ክገዝኣ ኮይነ ኣብ ሬጅስትሪ ከይደ እዚ ካርፋክስ ይሓቶም እየ። 90 ቅርሺ ወይ ድማ 60 ቅርሺ ይዋግኡ። ከሪኦኩም እየ እቲ ካርፋክስ ከመይ ኢልካ ፕሪንት ትገብሮ። መጀመርታ ግን እዚኣ እሞ ክገልጸልኩም፣ ድሓር ኣብ ካርፋክስ ከመይ ኢልና ኦንላይን ኣቲና ነዚ ዶክመንት ነውፅኦ ክሓተኩም እየ፣ ከሪኦኩም እየ። ኣብ ሬጅስትሪ እውን ክትገብሮ ትኽእል ኢኻ ብኣካል ኬድካ። ዝበዝሕ ግዜ ግን ስለ ድንቀሳቐስ ኣነ ኣብ ደለኹ እየ ኦንላይን እየ ዝኸፍል። This form is provided as a courtesy by Alberta Registries to ensure that sufficient information is contained within the bill of sale, permit licensing, and registration of the described vehicle by a new owner. እዛ መኪና እዚኣ ንስኻ ክትገዝኣ ምዃንካ ዘረግጽ ወረቐት እዚ፣ እቲ ሓድሽ ዋና መኪና እዛ ወረቐት እዚኣ ምስ ፈረመ ናቱ ትኸውን እታ መኪና፣ ናብ ሬጅስትሪ ከይዱ ከመዝግባሲ ውዕል ማለት እዩ። ናው እዛ ዶኩመንት እዚኣ ተረዲኣትኩም ክትከውን ተስፋ ገብር። እንተ ደኣ ዘይተረዳእኩም ኣላ ኣብ ኮመንት ጸሓፍዎ፣ ኔክስት ታይም ክገልጾ እየ። ሕጂ እንታይ ክርእየኩም ደሎ ዘለኹ ኣነ ኣብ ኦንላይን እቲ መኪና ተሰሪቓ ድዩ ተሰረቐትን ዘርኢ፣ እቲ መኪና ካርፋክስ ከመይ ኢልካ ፕሪንት ትገብሮ፣ ኣበየናይ ዌብሳይት ትኣቱ፣ ኩለን እተን ዌብሳይት ከርእየኩም እየ። ሕራይ፣ ሕጂ ቀጽለ ዘርእየኩም ከኣ እቲ ኣብ ጉግል ከመይ ኢልና እቲ ቢል ኦፍ ሴል ንረኽቦ ማለት እዩ። ናብ ኣልበርታ ስለ ዝቕመጥ ኣነ ጋቨርንመንት ኦፍ ኣልበርታ ዝብላ ናቶም ዌብሳይት ኣለዎም። ሕጂ መጀመርታ ኣብ ጉግል ኣቲኹም ኣልበርታ ቢል ኦፍ ሴል ኢልኩም ጽሓፉ። ልክዕ ከምዛ ጽሒፈያ ዘለኹ፣ then ኣልበርታ ቢል ኦፍ ሴል ኢልኩም ጽሓፉ፣ ሰርች በልዋ። ኣልበርታ ቢል ኦፍ ሴል ሰርች ምስ በልኩማ እዚ ኩሉ ኦፕሽናት ክመጸኩም እዩ ትሪእዎ ኣለኹም እዚ። ሽዑ ቀጺልኩም እዚኣ ስታንዳርድ ቢል ኦፍ ሴል፣ ስታንዳርድ ቢል ኦፍ ሴል እታ ቀዳመይቲ ትመጸኩም ማለት ክትሪእዋ ኢኹም። Hypertext www.alberta.ca እዚ እቲ ኦፊሻል ዌብሳይት ናቶም እዩ። So ኣብዚኣ ትኣትዉ። እዛ ስታንዳርድ ቢል ኦፍ ሴል ምስ ጸቐጥኩማ ሽዑ እዚ ኩሉ ናይ ኣልበርታ ዌብሳይት እዩ። ኣብዚ ኩሉ ዶኩመንት ኣሎ ዘድልየኩም ነገራት። እንተኾነ ንዓና ተድልየና ኣብ ላዕሊ ኣላ እንታይ ትበላ? Part of buying and selling a vehicle, overview። Overview ማለት ብሓፈሻ እዚ ዶኩመንት ብዛዕባ እንታይ ተርእላ። A standard bill of sale is used when buying/selling a vehicle in a private sale. It contains information about the buyer, seller, and a vehicle must be used in order to transfer ownership of the vehicle. So ንህለት እዚኣ እዛ ሓንቲ መኪና ክትገዝእን ክትልውጥን ዘድልየካ ፎርም ማለት እዩ። ስታንዳርድ ቢል ኦፍ ሴል ጸቕጥዋ። ረዲኣትኩም? ናው እዛ ቢል ኦፍ ሴል ተዓንቶ ይደርኣኹኹም እያ። እንተኾነ እዚ ዳይሬክትሊ ካብቲ ዌብሳይትና ፕሪንት ንገብሮ ዘለና። ኣጌን እዛ ወረቐት እዚኣ ካብ ሬጅስትሪ እውን ከተውፅዋ ትኽእሉ ኢኹም። ፕሪንት ኮይኑ ኣብቲ ናቶም ሸልፍ የቐምጥዎ እዮም። ዝኾነ ኬድካ ኤኒታይም ክልተ ክልተ ክትወስድ የፍቅዱልካ እዮም። ሶ ክልተ ክትወስዱ ትኽእሉ ኢኹም። እንተ ደኣ ርሑቕ ቦታ ኣለኹም ቀጥታ ብቴሌፎንኩም ጌርኩም ዳውንሎድ ትገብርዎ ምሽ፣ ኣብ ዝኾነ ቦታ ከድኩም ፕሪንት ትገብርዎ ማለት እዩ፣ ወይ ኣብ ገዛኹም ፕሪንት ትገብርዎ ማለት እዩ። ሽዑ ኣብዚ እዚኣ ትሪኣ ኣለኹም "Please print clearly" ትብል ዘላ። ብድሕሪኡ ኣብዚ ታሕቲ www.cpic/cpic.ca for reports of the vehicle being stolen። እዛ መኪና ተሰሪቓ ዳ ኣይተሰረቐትን ንኸተረጋግፅ ኣበይ ቸክ ትገብር? ኣብዚ። ሕጂ እዚ ናይ ፖሊስ ቸክ ማለት እዩ። ሶ እዚኣ ብሃይፐርሊንክ ተፃሒፋ ደላ ማለት እዩ። ኣይ ሆፕ ይረኣየኩም ይህሉ። ትፀቕጥዋ። ሽዑ ክሓተኩም እዩ፣ ኢንግሊሽ ኦር ፍሬንች። ኢንግሊሽ ኢና ንዛረብ፣ ኢንግሊሽ። ኣብዚ ሽዑ Canadian Police Information Centre፣ እታ CPIC ትብል ዘላ Canadian Police Information Centre። ኣብዚ ናይ ዝኾነ ተሰረቐ ገዛ፣ ኣይ ሚን ተሰረቐ ንብረት፣ ዝኾነ ነገር ናይ ሓደ ገዛ ድዩ ንብረት ድዩ ብሽክለታ ድዩ ዝኾነ ከተረጋግፅ ተኾንካ ኣብዚ ኢኻ ትኣቱ። ኣብ ሽዑ ንሕና እንታይ ኢና ክንርኢ ደሊና ዘለና? ፓብሊክ ሰርች እዩ እዚ። መኪና፣ search for a vehicle፣ search for a vehicle ትብል ኣላ። ነዛ search for a vehicle ክሊክ ንገብራ። ሽዑ search for a vehicle, you may search for auto trucks, vans, SUVs, motorcycles, snowmobiles, farm vehicles, heavy equipment, trailer or ATV. Please enter a valid vehicle information number። እታ ቪን ናምበር ማለት እዩ፣ ንዓ ኣብኣ ተእትዋ። ሽዑ እታ ቪን ናምበር ኣብዚኣ ምስ ኣእተኻያ ኣብዚ ታሕቲ መፂኻ ኣግሪ ትብላ። ኣግሪ ምስ በልካያ ሳብሚት ትገብር። ኣብዚ ታሕቲ ትሪኦ ኣለኹም ሳብሚት ድብል ዘሎ። ሳብሚት ምስ ፀቐጥካ እታ መኪና ተሰሪቓ ተሰረቐት ኢንፎርሜሽን መፀካ። ልክዕ ኣብዚኣ ማለት ሕጂ ከም ዝተእትዎ ዘለኹ ትሪኦ ኣለኹም 17 ቁፅሪ እንተን ቪን ናምበር። እታ መኪና ኣብቲ ፊኒስትራ ናይ ላዕሊ ዊንድሺልድ ኣብኡ ፅሑፍ ኣሎ 17፣ ወይ ድማ ማዕፆ መኪና ምስ ከፈትኩሞ ኣብቲ ዶር ስቲከር ኣላ፣ ኣብኡ 17 ቁፅሪ ኣለዋ። ንሳ እያ እታ ቪን ናምበር፣ ቬሂክል ኣይደንቲፊኬሽን ናምበር ማለት እዩ። ንሳ ተእትዋ፣ ሽዑ እዛ ኣግሪ ትብል ሳብሚት ትገብር፣ ደን ዶክመንት ይመፀካ። ኦኬ፣ ተሰሪቓ ኣይተሰረቐትን በዚ ነረጋግፅ ማለት እዩ። እዛ ቢል ኦፍ ሴል እዛ ዘረኣኹኩም እያ። ኣቲና ቢል ኦፍ ሴል ፕሪንት ንገብሮ። ሽዑ ዝንሀለ እዚ ኩሉ እዩ። ቀጥታ ኣብዚ ክትመልእዎ ትኽእሉ ኢኹም ማለት እዩ። ቀጥታ ኣብቲ PDF ኮንኩም ናይዚኣ ፖሊስ ተረዲኣትኩም ትኸውን ብኸመይ ቸክ ትገብራ። እዚኣ እታ ኦንላይን ክንገብራ ቸክ ንኽእል እያ ማለት እዩ። ቀፂልና ንሪኦ እንታይ እዩ? እታ ካልኣይቲ ኦፕሽን ድሃቡና ማለት እዩ። ንሳ ከዓ እንታይ እያ? ዝኾነ ሓበሬታ ብዛዕባ እታ መኪና ወይ ድማ ዝኾነ ሓበሬታ ብዛዕባ መኪና ምግዛእ ክትፈልጡ ተሊኹም visitAMVIC.org ድብል ኣሎ። እዚ ከዓ ዌብሳይት እዩ፣ ብዛዕባ እታ መኪና ሓበሬታ ክህበኩም እዩ። ኦፍ ኮርስ ቻርጅ ኣለዎ፣ 60 ቅርሺ ወይ 90 ቅርሺ ኣለዎ። ፕሪሚየም ኣሎ፣ ኖርማል ሌቨል ኣሎ ማለት እዩ። ምርጫኹም። ናይ 15,000 ዶላር መኪና ትገዝእ ተለኻ 90 ቅርሺ ሂብካ ቸክ ተገበርካዮ ሓጢኣት ኣይኮነን። ሕማቕ ነገር ተሎ ኣብኡ ክትሪኦ ኢኻ፣ ክትድሕን ኢኻ፣ ሴቭ ትገብር ኣለኻ። እቲ ክሳራስ ውሑድ እዩ፣ ነብስኻ ግን ሴቭ ትገብር ኣለኻ ካብ ዓቢ ክመፅእ ዝኽእል ሽግር ማለት እዩ። amvic.org ትኣቱ። ሽዑ እዚ እንታይ ይብለካ? ኣብ ኣምቪክ ናቶም፣ እዚ ናቶም ዌብሳይት እዩ። ኣብዚ ዌብሳይት ምስ ኣተኻ ኮንሱመር፣ ቢዝነስ፣ ሴልስ ፐርሰን፣ ሸቃጢ መኪና ዲኻ፣ ቢዝነስ ዲኻ ወይ ኮንሱመር ኖርማል ተገልጋሊ ጥራይ ኢኻ፣ ኮንታክት እውን ክትገብሮ ትኽእል ኢኻ። ኣብዚ ደዊልካ ሕቶ እንተለካ ብዛዕባ እታ መኪና ደይኮንስ ብዛዕባ እቲ ናቶም ሲስተም እንታይ እዩ ገለ መለ ክትፈልጡ ትደልዩ ኢኹም፣ ኣብ ላዕሊ ኣለኩም። እዚ ዌብሳይታት ዳህስስዎ ማለት ዳህስዎ፣ ሊንክ ክገብረልኩም እየ ኣብዚ ትሕታ ቪድዮ፣ ግን ዳህስስዎ እሞ ደድሊ ሓበሬታ ክትሪእዎ ኢኹም። እዚ ዝብለኩም ዘለኹ ኢንፎርሜሽን መብዛሕትኡ ሰብ ኣይፈልጦን እዩ። ኣጊደ ክነግረኩም፣ መብዛሕትኡ ሰብ ኣይፈልጦን እዩ። ኖርማሊ ከይዱ ገዝእ፣ ብዕድለይ ኢሉ ገዝእ፣ ደን ብዕድለይ ከዓ ኮንቲ ጉዳይ ቸክ ጌርካ ትገዝኦ ግን ፋቮር እዩ ንዓኹም። ሶ ኣይ ሆፕ ጠቕመኩም ይኸውን ናይ ብሓቂ። ደን ኣብዛ ኮንሱመር ትኣቱ፣ ኣብዚ ሽዑ buying a vehicle ትሪኣ ኣለኹም። ኣብዚ ኣብዘን ምርጫታት file a complaint, researching a vehicle, repairing a vehicle, your rights, buying a vehicle፣ ንሃለ buying a vehicle፣ first time buyer እንታይ እንታይ ኣድልየካ፣ እቲ መሰላትካ፣ ሪስታ መኪና ከመልካ ትደልያ። ኤኒወይ እዚ ኢንፎርሜሽን ኣገዳሲ እዩ፣ ዳህስስዎ። ኦኬ፣ እንታይ እንታይ ዓይነት ካተጎሪ ኢኹም ደሊኹም? ብዛዕባ እታ መኪና ትፈልጡ ደሊኹም፣ መሰላትኩም ድኹም ትፈልጡ ደሊኹም፣ ኩሉ ክትሪእዎ ትኽእሉ ኢኹም ኣብዚ ማለት እዩ። ኦኬ፣ ቀፂልና ንሪኦ እታ ናይ ኣልበርታ ማለት እዩ። ንሳ ኸዓ ናብታ ቢል ኦፍ ሴል ክንምለስና ኣለኹም። እዛ ቢል ኦፍ ሴል alberta.ca ንኣቱ ኸዓ። እዚ ኸዓ ናይ ኣልበርታ ጋቨርንመንት ዌብሳይት እዩ። ኣብዚ ኸዓ ኩሉ ኣሎ። ኣብዚ ኣቲኹም ልክዕ ብዛዕባ መኪና ምግዛእን ምሻጥን ዝብል ኣሎ። Where is it? ኔራ ኣብዚ ስኢነያ። ኦኬ፣ ኤዲት ክገብሮ እየ ደኣ እምበር ወይ ክገድፎ እየ ደሓን ከም ደለዋ፣ ከም ናይ ብሓቂ ሪል ላይፍ ከም ደላታ ከቕርበልኩም እየ እዚኣ። ኤኒወይ፣ ንኣልበርታ እውን ሙቭ ትገብሩ ተለኹም ንህለ እዚ ሙቪንግ ቱ ኣልበርታ ዝብል። ኤኒወይ፣ እዚ እውን ሓደ ዌብሳይት እዩ። ኣነ ብዙሕ ኣይጥቀመላን እዛ ዌብሳይት ሓቂ ክነግረኩም። ኣነ እዚኣ ናይ ፖሊስ ኢንፎርሜሽን ቸክን ኣምቪክን እየ ዝጥቀም። ስለዚ እዚኣ ኔክስት ታይም ምስ ዳሰስናያ ከሪአኩም እየ። ብዙሕ ኣይለመድክዋን ኣጊድካ ሓቂ ምዝራብ ሓይሽ። ሓንቲ ተፈሊጥኩም ግን እኹል እዩ። ሓንቲ ቸክ ተገይርኩም ኣብታ ኣምቪክ ሓደ እዩ ኩሉ። ብዝኾነ ደቂ ኤረይ ክቡራት ተኸታተልቲ መደብ ቤኒ ሚድያ፣ ብኸመይ መኪና ተሰሪቓን እንደተሰረቐትን ክትፈልጡ ትኽእሉ እየ ሓቢረኩም። ኣይ ሆፕ በዚ ተማሂርኩም ንስኹም ከዓ ቅድሚ ምግዛእኩም ቸክ ጌርኩም ክትገዝኡ። ብዙሕ ነገር እዩ ደሎ። ናይ 1000 2000 መኪና ገዚእካ ደሓን እዩ፣ ዋላ እኳ ገንዘብ ምዃኑ ዘይተርፎ ግን ደሓን እዩ። ናይ 10,000፣ 7,000፣ 8,000 ኣባብን ልዕሊኡ ትገዝእ ተለኻ ግን ኣዝዩ ብዙሕ ገንዘብን ብቐሊሉ ዘይእከብ ገንዘብ ስለ ዝኾነ ቸክ ጌርኩም ርኢኹም ኣረጋጊፅኩም ግዝኡ። ሕጂ እዚ ድሕብረኩም ዘለኹ ሓበሬታ ንክትጥቀሙሉ ኢለ እየ። ሳማሪ ክህበኩም ብሕፅር ዝበለ ሎም መዓልቲ ከመይ ኢልካ መኪና ክትገዝእ ትኽእል፣ ተሰሪቓ ድያ ተሰረቐትን ቸክ ክትገብር ትኽእል። ጥቕሚ ሬጅስትሪ፣ ሬጅስትሪ ናይ መኪና መፈተሺ ምዃኑ፣ መመዝገቢ ምዃኑ፣ ብዛዕባ ኢንሹራንስ እውን ቁሩብ ዳህሲስና ነርና። እንተኾነ ኢንሹራንስ ብዙሕ ኣይተዛረብናሉን። ኣብ ዝመፅእ ዘሎ ግን ብሰፊሑ ኣብ ኢንሹራንሳት እንታይ ትገብሩ ትኽእሉ፣ ብኸመይ ሕሱር ኢንሹራንስ ትረኽቡ፣ ኣየናይ ዝኸበረ ኢንሹራንስ፣ ኣየናይ ዝሓሰረ ኢንሹራንስ ከምፅኣልኩም እየ። ብዛዕባ ካርፋክስ ሪፖርት እንታይ ምዃኑ ብልክዕ ዳህሲሰዮ ኣለኹ። ኔክስት ታይም ብልክዕ እንታይ እዩ ኣብ ውሽጡ ዘሎ፣ ኣየናይ ኣንቢብካ ኣየናይ ትገድፎ፣ ኣየናይ ወሳኒ ዝብል እውን ከምፅኣልኩም እየ። ሎም መዓልቲ በዛ ደምፃኽልኩም ቀዳማይ ዓጊብኩም ክትኮኑ፣ ካልኣይ ዝኾነ ቀሲምኩም ክትኮኑ፣ ሳልሳይ ብጣዕሚ እየ ደመስግነኩም ትህቡኒ ዘለኹም ርእይቶን ምትብባዕን የንብቦ እየ። ሕቶታትኩም ክምልስ እየ ካብ ግዜ ናብ ግዜ። ይርዳኣኒ እዩ፣ ብብዝሒ ቪድዮ ኣይእቱን እየ ዘለኹ ከምቲ ግቡእ፣ ግን በብሓደ እቲ ኣገዳሲ ኣገዳሲ ነጥቢ እንተሃሪምናዮ ዋላ እውን 1000 ዶላር እንተ ደኣ ሴቭ ክትገብሩ ክኢልኩም ካብ ሓንቲ መኪና፣ በቲ ትገብርዎ ዘለኹም ናይ ሲስተማት ኣገዛዝኣ ድዩ፣ ኣብ ሬጅስትሪ ቸክ ጌርኩም ድዩ፣ ንዓይ ዓቢ ዓወት እዩ። ብጣዕሚ እየ ደመስግነኩም ስለ መደበይ ተኸታተልኩምኒ። ሰብስክራይብ ግበሩ ይብለኩም ነሎም መዓልቲ ኦልሬዲ ትገብሩ ስለ ዘለኹም ባዕልኹም ማለት እዩ። ኣብ ቀጻሊ ብኻልእ መደብ ክሳዕ ንራኸብ፣ እዚ ወደሓንኩም፣ ሰሰናዩ። ኤሪትራና፣ ኤሪትራና፣ ወልዓፋና። ኤሪትራና፣ ኤሪትራየ፣ ኤሪትራና።